መምርሒ ዓወት ህይወትካ ካብ መስረቱ እትቕይረሉ 10 ሓያላት ምስጢራት ብጂም ሮን። ዓወት ማለት ብሃንደበት ዝርከብ ዕድል ዘይኮነስ፣ መዓልታዊ እትገብሮም ንኣሽቱ ግን ከኣ ጽኑዓት ምርጫታት እዮም። እዞም ዝስዕቡ ነጥብታት ልክዕ ከምቲ ኮምፓስ ኮይኑ ናይ እትደልዮ ጫፍ ህይወትካ ክመርሑኻ እዩ። ቀዳማይ፣ ኣመለኻኽታ መራሒ ህይወትካ እዩ። ኩነታት ህይወትካ ኣይኮነን ንመጻኢኻ ዝውስኖ፣ እቲ ንኹነታት እትህቦ ምላሽ ዝውስኖ። ዝናብ ክዘንብ ከሎ ገሊኡ ሰብ ጭቃ ክኸውን እዩ ኢሉ የማርር፣ ገሊኡ ድማ ግራውቲ ከልምዕ እየ ኢሉ ይሕጎስ። ክልቲኦም ሓደ ዓይነት ዝናብ እዮም ሪኦም። ኣመለኻኽትኦም ግና በበይኑ እዩ። ተግባራዊ ስጉምቲ ንመጻኢኻ ብድሆ ከም መዐንቀፊ ዘይኮነ ከም መደያይቦ ርእዮ። ኣወንታዊ ኣመለኻኽታ ንሰባት ገንዘብን ንጽቡቕ ዕድላትን ናባኻ ይስሕቦ። ከቢድ እዩ ካብ ክንዲ ምባል ክገብሮ ዝኽእል እየ በል። ካልኣይ፣ ምድምማጽ መፍትሒ ልቢ ሰብ እዩ። ኣብ ዓለም ዝበዝሑ ጸገማት ዝፍጠር ሰባት ንምርድዳእ ዘይኮነስ ንምምላስ ጥራይ ስለ ዝሰማምዑ እዩ። ጽቡቕ ርክብ ማለት ቃላት ምርድዳእ ጥራይ ኣይኮነን። ስምዒታዊ ናይ ካልኦት ሰብ ምርድዳእ ብዓይኒ ሞራይ ምርኣይን ልቢ ምስሓብን እዩ። ተግባራዊ ስጉምቲ ቅድሚ ምዝራብካ እቲ ሰብ ብሓቂ እንታይ ይብል ከም ዘሎ ኣስተውዕል። ቃላትካ ሓይሊ ኣለዎ። ንሰባት ከልዕሉ ወይ ክሰብርዎ ይኽእሉ እዮም። ንሓሳባት ብንጹር ርግኣትን ብምኽብባር ግለጾ። ዝበለጸ ተዛራቢ ንምዃን ዝበለጸ ሰማዒ ኩን። ሳልሳይ፣ ርእሲ ተግሳጽ ድልድል ዓወት እዩ። ጂም ሮን ከምዚ ይብል፣ ዲስፕሊን ብኪሎታት እዩ ዝምዘን፣ ጣዕሳ ግና ብቶናት እዩ ዝምዘን። ሎሚ ንስምዒትካ እንተዘይኣዚዝካዮ፣ ጽባሕ ስምዒትካ ክዝውረካ እዩ። ርእስኻ ተግሳጽ ማለት እቲ ክትገብሮ ዘለካ ነገር ስምዒትካ ደስ ይበሎ ኣይበሎ ብዘይግቡእ ግዜ ምግባር ማለት እዩ። ተግባራዊ ስጉምቲ ዓበይቲ ለውጥታት ብሓንሳብ ኣይመጽእን እዩ። መዓልታዊ ንእሽቶ ዲስፕሊን ምጀምር። ንኣብነት፣ ንግሆ ብግዜኻ ምትንሳእ፣ መዓልታዊ 30 ደቓይቕ ምንባብ፣ ወይ ድማ ስፖርቲ ምስራሕ። እዚ ንእሽቶ ዓወት ናብ ዓቢ ዓወት የምርሕ። ራብዓይ፣ ኣተሓሳስባኻ ግራት ህይወትካ እዩ። ኣእምሮኻ ልክዕ ከም ግራት እዩ። ጽቡቕ ዘርኢ፣ ጽቡቕ ሓሳብን እንተዘሪእካሉ፣ ጽቡቕ ፍረ ትዓጽድ። እንተሸለሊልካዮ ግና፣ ክርዳድ ኣሉታዊ ሓሳባት ባዕሉ የብቁል። ክርዳድ ንምብቋል ጻዕሪ ኣየድልዮን እዩ። ንቡር ነገር ንምፍራይ ግና ክንክን የድሊ። ተግባራዊ ስጉምቲ መዓልታዊ ኣብ ኣእምሮኻ እንታይ ትገብር ኣለኻ፣ ምስ መን ትውዕል ኣለኻ፣ ኣሉታዊ ዜናታት ወረን ነኪኻ፣ መዓልታዊ ተስፋ ፍልጠትን ዝህቡኻ ነገራት መግብ። ኣእምሮኻ ካብ ኣይክእልን እየ ናብ ብኸመይ እኽእል ቀይሮ። ሓሙሻይ፣ ግዜ ህይወትካ እዩ። ግዜ ወርቂ ኣይኮነን፣ ግዜ ህይወትካ እዩ። ዘጥፋእካዮ ገንዘብ ይትካእ እዩ፣ ዝጠፍአ ግዜ ግና መሊሱ ኣይመጽእን እዩ። እዘን ዝወሃባኻ 24 ሰዓታት ዝዓበያ ለውጢ ከተምጽኣለን ዝኽእል ነገራት ከተውዕሎ ኣለካ። ዝበዝሑ ስራሕ ምሓዝ ማለት ውጽኢታዊ ምዃን ማለት ኣይኮነን። ተግባራዊ ስጉምቲ መዓልታዊ መደብ ይሃልኻ። ንዘየድሊ ነገር ኖ ምባል ተምሃር። ንንኣሽቱ ነገራት እወ ምባል እቲ ዓቢ ሕልሚ ኣይኮነን ከም ምባል እዩ። ኣብቲ 20% ስራሕካ ኣተኩር፣ ን80% ውጽኢት ስለ ዝኾነ። ሻዱሻይ፣ ፍልጠት ናብ ሃብቲ ዘምርሕ መንገዲ እዩ። ስሩዕ ትምህርቲ መነባብሮ ክህበካ ይኽእል እዩ። ርእሲ ትምህርቲ ግና ሃብቲ የውርሰካ። እቲ ትማሊ እትፈልጦ ዝነበርካ ሎሚ ኣይክሰርሕን እዩ፣ ምኽንያቱ ዓለም ትቀያየር ስለ ዘላ። ተግባራዊ ስጉምቲ መዓልታዊ 30 ደቓይቕ መጽሓፍ ኣንብብ ወይ ድማ ጠቓሚ ቪድዮ ተመልከት። መኪናኻ ብነዳዲ ከም እትመልኣ ንርእስኻ ድማ ብፍልጠት ምልኣዮ። ዝፈልጥ ሰብ ኩሉ ግዜ ካብቲ ዘይፈልጥ ሰብ ንላዕሊ ዕድል ኣለዎ። ሻውዓይ፣ ገንዘብ ሓላፍነት ውሰድ። ድኽነት ማለት ጉድለት ገንዘብ ጥራይ ዘይኮነ፣ ዕድላት ናይ ገንዘብ ኣተሓሕዛ ፍልጠት እዩ። ዘውጻእካዮ ዘይኮነስ፣ ዘህለኽካዮ፣ ዘዋፈርካዮን ዝገበርካዮን እዩ ናይ ጽባሕ ናጽነትካ ዝውስን። ተግባራዊ ስጉምቲ 30 ክሳብ 70 ዘሎ ዝብል ሕጊ ተጠቀም። 70% ካብ ኣታዊኻ መነባብሮኻ፣ 10% ንምውህላል፣ 10% ንወፍሪ፣ 10% ድማ ንሰናይ ተግባር ምስ ሰባት ምክፋል እዩ። ገንዘብካ እንተዘይኣዚዝካዮ፣ ንሱ ከዝውረካ እዩ። ሻሙናይ፣ ውልቃዊ ምዕባለ ዝበለጸ ወፍሪ እዩ። ንኹነታት ስራሕካ ከተመሓይሽ ካብ እትጽዕረሉ ንላዕሊ፣ ንርእስኻ ከተመሓይሽ ብብርቱዕ ጻዕሪ ግበር። ንስኻ ምስ እትምዕብል፣ ኣብ ከባቢኻ ዘሎ ኩሉ ነገር ይምዕብል። ዓወት ማለት እቲ ትስዕቦ ነገር ዘይኮነስ፣ እቲ ትሃንጾ መንነትካ፣ እቲ ትስሕቦ ነገር እዩ። ተግባራዊ ስጉምቲ መዓልቲ 1% ንምምሕያሽ ጻዕሪ። ክእለትካ ዓቢ ባህርያዊ ኣዕሪ። እትደልዮ ዓይነት ሰብ ንምርካብ፣ መጀመርታ ንስኻ ንዕኡ ዘብቅዕ ዓይነት ሰብ። ታሽዓይ፣ ዕላማ ናይ ህይወት ልምንታይ እዩ? ብዘይ ዕላማ ዝነብር ሰብ ልክዕ ከም ኮምፓስ፣ ከምታ ካፒተን መምርሒ ዘይብላ መርከብ፣ ኣብ ማዕበል ናብ ዝወሰዶ እዩ ዝኸይድ። ዕላማ ዘለዎ ሰብ ግና ዋላ እቲ ንፋስ እንተተረረ ሽትኡ ኣይስሕትን እዩ። ተግባራዊ ስጉምቲ፣ ስለምንታይ እየ ዝነብር ዘለኹ? እንታይ ክገብር ይደሊ? ኢልካ ንርእስኻ ሕተት። ሓያል ስለምንታይ እንተሃሊካ፣ ዝኾነ ብኸመይ ንምሕላፍ ኣይክትሽገርን ኢኻ። ዓሰራይ፣ ምስጋና ናይ ህይወት ላግሲ እዩ። ምስጋና እንተ ኣላሚድካ፣ ንጓሂ ጭንቀትን ቦታ የብሎም። እቲ ዘለካ እንተዘየመስጊንካ፣ ህይወትካ ተወሳኺ ክትህበካ ኣይትኽእልን እያ። ምኽንያቱ ምስጋና ነቲ ዘለካ የብዝሖ፣ ምምራር ግና ነቲ ዘለካ የነክዮ። ተግባራዊ ስጉምቲ፣ ኩሉ ግዜ ካብ ድቃስካ ምስ ተንሳእኻ ይኹን ክትድቅስ ከለኻ ስለ ሰለስተ ነገራት ኣመስግን። ብዘይብልካ ዘይኮነስ ብዛዕባ እቲ ዘለካ ጥራይ ኣመስግን። እዚ ንመንፈስካ የረጋግኦ፣ ንህይወትካ ድማ የለምልማ። መደምደምታ መልእኽቲ ንዓኻ ንዓኻ። ህይወትካ ባዶ ወረቐት እያ። ልክዕ ከምቲ ስእሊ ዘይተሰኣለሉ ጻዕዳ ጨርቂ ወይ ወረቐት፣ ህይወትካ እውን ኣብ ቅድመኻ ዘሎ ባዶ ቦታ እያ። ጽባሕ እንታይ ከም ዝኸውን ኣይትወስን። ጽቡቕ ትኹን ሕማቕ ኣብ ኢድካ፣ ኣብቲ ምርጫታትካ እዩ ዘሎ። ስእሊ ህይወትካ ንስኻ ኢኻ ትስእለሉ። ኣብ መዓልቲ እቲ ትገብሮ ውሳኔታት፣ እትወስዶ ስጉምትታት ጥራይ ልምድታት ጌርካ ባዶ ቦታ ህይወትካ ትመልኦ ዘለኻ። ሎሚ እትገብሮም ጽቡቕ ነገራት ንህይወትካ ቅድሚ ምምራኽ ደሚቕ ማራኺ ሕብሪ ይህቦ። ግዜኻ ምጥፋእ ወይ ዘይጠቅም ነገራት ምግባር ድማ ንህይወትካ የደምዝዞ። ሓላፍነት ናትካ እዩ። እቲ ስእሊ ማለት ህይወትካ ጽቡቕ ወይ ሕማቕ ንኽኸውን ሓላፍነት ናትካ፣ ናይ ካልእ ሰብ ዘይኮነ ናይ ባዕልኻ ጥራይ እዩ። ማንም ሰብ መጺኡ ንህይወትካ ክስእለልካ ኣይክእልን እዩ። ስለዚ ተንስእ፣ ብሉጽ ምርጫታት ግበር። ኣብቲ ህይወትካ ድማ ብሉጽ ማራኽን ታሪኽ ጸሓፍን ሰኣል። እዛ ቪድዮ ጠቓሚት ኮይና ክትረኽብዋ ተስፋ ይገብር። ተወሳኺ ከምዚ ቪድዮ ንኽትረኽቡ ላይክ፣ ሳብስክራይብ ግበሩ። የቐንየልና።